መፈንጠሪያ ሜላት ደራሲ ሜሮን ሀብተ ማርያም ተራኺ ሙሴ ግርማጽዮን እንቋዕ ደሓን መጻእካ ዝወደይ ኣድዩኤን ድሙቕ ሰላምታ መጤን ኮፍ ንኽብል ናብ ሳሎን መሪሕናኒ ዝኣተዋ ንዓለም ደሓንኩ ንኽብላ ዝቐረባ ናይ ዕድመ በዓልቲ ጸጋ ኣደየን ዝዓጠረ ገጸን ገዲፍካ ግን ንድልዳልአን ሱሩዕ መሸከልን ተሓዊስዎ ንእርጋን ኢደይ ኣይህብን ይእውጃ ኣደይ ንዓይነ ኸተዕቢ ዝወዳእቶ ዕድመ ገዲፍካ ስማና ተሓሳስባን ዘበናዊ እዩ ኣደይ ራሄል ትበሃል ልክዕ ሓምታ ፈቃር ራሄል ሴት ያዕቆብ እንተዘይተሰኪፍካ ራሄል ኢልካ ክትፅዋዕ ትኽእል ኢኻ ኣራም ዋዝ ሓዘል ዘረባ ሰንድዩ ንኽዛረብ ባብ ከርሒ ወለይ ዝደለየ መሰለ እምባዕ ጥዕምቲ ስም እምበር ንዋዝኡ ብፍሽኽታይ ኣሰንኽዎ ኣደይ ራሄል ንኽልቴና ኮፍ ኣቢለን ኣብ ካልእ ክፍሊ ናይቲ ቤት ኮይነን መስውስው ይብላ ነይረን ኣነ ድማ ነቲ ብስእሊ መላእኽቲ ዝወቀበ ምዕሩግ ቤቶም ኣብ ምጥማት ነበርኩ ብጽቡቕ ሕብሪ ዝተለቕለቐ ምዕሩግ ገዛ እዩ ተሃኒነ ክጥምት ግዜ ዝበልዓኹ ኮይኑ ተሰማዓኒ ጠመተይ ምስ ቀየርኩ ምሽብሻብ ናይ ኣድዩ ኣቓልቦይ ሰሓቦ ኣታ ኣራም ሓወይ ወኣነ ነዘን ሰበይቲ ኸሰክፈን ኣይመጻእኩን እምባዕ የሰክፈን ከይህሉ ስክፍታታት ክበልዓኒ ምስ ጀመረ ዘውጻእኮ ቃል እዩ ኣጆኻ ኩሉ ትርዳእ ኣደያ ዘላትኒ ቅድሚ ምምጻእካ ኩሉ ሓቢረያ ስለ ዝኾንኩ ይሰከፍ ጉዳይ ዘቕረበካ እንጉደ ድማ ኣብ ባህልና ጋሻ ኽቡር ስለ ዝኾነ ይውሓድ ይብዛሕ ግቡእካ እዩ ኣብ ሰብ ዘለዎ ኽብሪ ርኤ ብውሽጠይ ንኣድክዎ ግሉጽነት ኣካይዳ ኣደን ወድን እናድነቕኩ ድማ ብርእሰይ ከም ዝተሰማማዕና ሓበርክዎ ኣይጸንሓን ኣዲኡ ብየማና እዳወን ነጸላ ብጸጋመን ቁርሹብን ሒዘን ደበኽ በላና ዞም ደቀይ ንስኹም ናጻ ኾንኩም ዕልሉ ኣነ ዝብጽሓለን ንኽገድፈኩም እየ ሕራይ ዞም ደቀይ ብምባል ናጽነት ረኺብና ከንዕልል መታን ዝፈጠሮ ቅዱስ ምኽንያት ምዃኑ ከይተነገርኩ ፈሊጠ ነበርኩ ኣደይ ራሄል ተመሊሰን ውሽጢ ኣትየን ብኬርን ሻሂ ዝመልአ ፔርሙስን ቀራረባልና ጽቡቕ ናይ ዕላል ግዜ ግበረልኩም ዞም ደቀይ ብሩኻት ሕራይ በሉ ተፋንየናና ወፃ ኣራም ካብ ክልተ ጻዕራማ ሰብ ጸጋ ኣቦን ኣደን ዝተወልደ ምስ ድኽነት ሕቖን ከብድን ኮይኑ ዝዓበየ ሕንቁቕ መንእሰይ እዩ ስድርኡ ነፍረ ወይኒ ሓፍቱ ምስ ወለዱ ኣይሰለሱሉን ኣይረብዑሉን ዕጽፍጻፍ 34 ጠረ ገንዘብን ንብረትን ግን ኣብ ካዝናታት እትዋቶም ነበረ ኣቦኡ ኣቦይ እምሃ ዋላ እኳ ብጸቕጢ ደም ኣሳቢባ ሞት እተዓረኮም ንፍዕቲ በዓል እንዳገዲፎም ስለ ዘዕረፉ ግን ሽሻይ ቤቶም ክቆራመም ኣይተራየን ኣደይ ራሄል ድሕሪ ምማት በዓል ቤተን ዘጀጁ ሽግር ኣይጐነፈንን ብደቀን ቅሱናት ነበራ ዓባይ ትካለን ትካል ምክራይ ቬሎ ምስ ወደን ገዲፈን ንሕሳስ ለደጓለን ንዝለዓለ ትምህርቲ ኣብ ስማብ እናምሃራ ዱባይ እናኸዳ ይሽቓቐጣ ነበራ ህይወተን ምስ ስራሕ ተቓኒዩ ድማ
نጸግአን መሊሱ ኣኻዕበቶ ዘርእዞ ሓዳ ብፍቕርን ሽሻይን ዘዕለቕለቐት ቤት እያ ነይራትና ኣራም ዕላሉ ኣሃዲሉ ፈለመ ምስ ፍረዊና ሓፍተይን ኣደይን ዝነበረና ናይ እህምሂን መንፈስ ኣብ ዕቤት ኣካይዳና ዓቢ ጽልዋ ሕዲሩ እዩ ኣደይ እኳ ዝበዝሐ ግዚኣ ኣብ መገሻ ስለ ዝኾነ ኣብታት መጻእቲ ዘይኮይኑ ኣራኽቦ ይነብራ ኣነን ፍረዊና ሓፍተይን ግን ቅርርብና ሰብ ዘዛርብ ነይሩ ኣብ ገዝኦም ዝነበረ ኩሉ ሙሉ ሃብቲ ብሓሳበይ ቀሪጸ ከም ናቶም ናይ ስራሕ መንፈስ ዘለዋ ሰላማዊት ቤት ንኽሃንጽ ቅዱስ ቀንኢ ቀናእኩ ኣራም ዕላሉን ክቕጽል ብዙሕ ግዜ ኣደይ ምስራሕ ከይዓናቕጸና ሸቃሊት ክንቈጽር እያ ተመኽረና ነይራ ጻዕርን ትግሃትን ፍረዊና ሓፍተይ ምስ ምርድዳእና ተጸንቢርዎ ግን ሸቃሊት መቑጻርና ኣገዳሲ ኮይኑ ይተረአየና ፍረዊና ሓፍተይ ኣብ ኣስመራ ምሳይ ስለ ዝኾነት ድሕሪ ትምህርታ ኩሉ ባዕለያ ተከናውኖ ስራሕ ኣብ ዝፀዓቓ ድማ ባዕለይ ተሓጋገዛ ኮታስ ኣብ ገዛና ስራሕ ናይ ሰብኣይ ናይ ሰበይቲ ዝበሃል ነገር ኣይነበረን በዚ መንፅር ትካልና ንዓመረት መፅያ ብሓገዝ ማማ ገንዘብ ኣጠራቒመ ድማ ገሳ መዛወሪ መኪና ክገዝእ በቂዐ ተጠማቲ ሰብ እውን ኮይነ እምባዕ እንታይ ትብል ወደይ ብጣዕሚ ነፊዕኻ እምበር ግን ብኸመይ ኢኻ ተጠማቲ ሰብ ኮይነ ዝበልካኒ ነታ ዝበለኒ ዘይተረዳእትኒ ኣባህላ ጎሴያ ክሓልፍ ኣይደለኹን ስለዚ ድማ ሕቶይ ወርወር ኩሉ እዚ ኩሉ ናብራና ብሩኡይ ክመሓየሽ ክብለካ ክሳብ ሽዑ ንስርሐይ ዘቐድም ጻዕረ መንእስየ ነይረ እታ ኣብ ቅድመይ ዝሪኦ ዝነበርኩ ሸብዳዕዳዕ ናይ ብዙሓት መንእስያት ዝጸልወኒ ስለ ዘይነበረ ይመስለኒ ብብዙሓት ፈለጥተይ ከም ሞዴል ክቖጽራ ኽኢሉኒ ነዊሕ ተዛሪቡ ስለ ዝነበረ ዕረፍቲ ንኽወስድ ስቕታ ተመሓጽወ እምባዕ ጽቡቕ ኣድናቖተይ ክገልጽ ዕድል ብዝረኸብኩ ብዘይሕብእብእ ኣብኡ ዝነበረኒ ናዳ ኣውሓስ ኩሉ ብኸቢድ ኣስተንፈሰ ንላዕሊ ናሕሲ ገዝኦም ጠሚቱ እንቃዓ ኣየር ምትፍኡ ነገሩ ዘይጠቀወ ዘረባ ከየስምዓኒ ኣብ ሻቑሎት ተማዕቆብኩ ጽቡቕ ዝመስል ዘይጽቡቕ ፍጻመ እንደሞ ተኸሰ ሰበብ ዝተጎራበተ ጽውዮ ፈሊሙ ከይመልኣለይ ኣጽቀጠ እምባዕ ኣረዳእንስከ ጠያቅክዎ ጓል ሄዋን ፈትየልካ ኣተም ባህለይ እምባዕ እዚ ደኣ እሞ መዓስ ምስ ነውሪ ቁፅር ነውሪ ንመጻእ ንዘይትደልያ ጓል بملحسكان ገንዘብካን ሰባቢያካ ኸጥንጥና ምስ ጀመርካ ይጅምር معدو حزل زربا وسابل كلو نسا بخو معينة الردادات ريونيراتكو بنوري حاتير ملس اللي دحري تمليسكا نتزنا برا تتعلن نجن نعين سمع زانتخان صبو مغانا أرام حوي أما رجع بلين زانتاي سباتكم مهارولو عرنات عملنا خعلكا حلنا وقديت لني ملسون نوي حتى نافسون حاتصير نبرأ أرام نتا أفغر زود اللهم موت بفلوي كامز ذكرايو حبيروني بنبل بالاوي زغنك أصول فغر خناوت ناي مجمريا تمكرو ينيرو فغري بمدب أيكلسني مثلني فغري بزي مدبو عب زي دليو جزين بوتان هرقيلو لبو عصفتات حنينا كم جنبي إياريكو فركشكش كتبل
ይፍለጦ ኣብ ናይ ሓንሳብ ጠመቱ ብሜላት ተማረኸ። ምሉእ ስማ ሜላት ገብረ እግዚአብሔር ትበሃል። ሾልቂ ብዝብል ቅጽል መጸውዕ ዘለለይዋ እውን ኣይሳኑን እዮም። ካብ ምንቅስቓስ ናይ ክሳድ ጀሚርካ ታዋኻ ኣካይዳን ምትዕጽጻፋት ዘራርባን ርኢኻ ውዒት ምዃና ክትመዝና ኣይትጽገምን። ዋዒኣ መዝ ዝተፈላለዩ ሰባት ክትላለ ሓጊዝዋ እዩ። ዋላ ምስ ዘይትፈልጦ ሰብ ጠዊቓ ትላለ። ኣብ ሓጺር ህሞት ናይ ዕላል ሃዋህው ንኽትፈጥር ዘይትጽገም ሰብያ። መልክዕ ብዓይኒ ጠማት እዩ ዝብል ኣባህላ ምስ ወጅሃታ ተራጺሙ ናይ ሓሶት ኣባህላ እዩ ኾይኑ ተሪፉ። ብዘይ ምግናን ምጭውቲ ምስ ጠመትካያ ጽባቕ ኣሰልሚ ኾይኑ ከይውሕጠካ ዘፍርህ ትርኢታ ንዓይኒ ብዘያድልዎ ይጨዊ። ቁንጅናኣን ኣዒንቲ ጎበዝን ወትሩ መተሃላለኽቲ ከም ኣንጻር ክልተ ማግኔት ይፋጠጡ። ኣብ መንጎ 9 ኣወዳትን ኣዋልድን ኣሕዋት ማሚቓ ዝዓበየት ሕሳስ ለደ ናይ ገዛያ። ስድራኣ ሰብ ጸጋ ሃብታማት ስለ ዝነበሩ ንስራሕ ዓለም ኢዳ ከይሓወሰቱለ ዓብያ። ንሶውን ንትምህርቲ ጸቒጣ ክትሕዞ ድላዮም ስለ ዝነበረ ኣብ ካልእ ዕዮታት ዕሽሽ ኢሎማ። ምሉእ ግዚኣ ንትምህርቲ ክትህቦ ብስድራኣን ኣሕዋታን ተንከባኺባ። ንሳውን ኣብ ማእከላይን ካልኣይን ደረጃስ ትሒሳቶም እያ። ነዊሕ ግን ኣይቀጸለትን። ምሕር ሕንቃቓኣን መልክዓን ስርዑ ስርሐ። ኣብ መጀመርያ ኩትትና ዕድሚያ ብፈተኹኺ ፈተኹኻ ዝጀመረ ፍቕሪ ኣንጻር ጾታ ኣሳቢቡ ንፋስ ዙረትን ዓበድበድን ኣንጸላሊዋ። ድሕሪ ናይ መጀመርያ ዓርካ ኣብ ሓደ ሙቓም ሓንጊዳ ምስ ዝመቻችእዋ ኣጉባዝ ምዕንዳር ናይ ወትሩ ዕያ ኾይኑ ካብ ዝሓሊፋ እውን ስማ ኣብ ፈቐዶ ለይታዊ ትልሂታት ሓለፈ። ስድራኣ ተጸሊሎም ኣሕዋታ ጨርቆም ደርብዮም ከም እንቃቕሖ ከይትስበሮም ተኸናኺኖም ዘዕበይዋ ዘፍቅርዋ ሓፍቶም እያ። ኣብ ከምዚ ወዲቓ ክርእዩ ድማ ናይ ሞት ሞት ይንዕኦም። ሓፍትኹም ኣብ ፈቐዶ ለይታዊ ትልሂት ርኢና እያ ክሰምዖን ከለዉ ጓሂኦም ዝጸወርዎ ኣይነበሩን። ግዳ ዝገብርዎ ይነበረን። ላም ሓዊ ወሊዳ ኮይኑ ነገሩ ንምእራማ ዝወሰድዎ ስጉምታት ንዓኣ ቀያር ኣይነበረን። እኳ ደኣ ነቲ ኬፋት ኢላ እትገልጾ ናብራ ለይታዊ ትልሂታትን ዝሙትን ብዝተራቐቐ መንገዲ ቀጺላቶ። ኣብ ገዛ ዝሰኣነ ዘይብላ ብቐትሪ ከም መርዓት ተዓቒባ ውዒላ ከም ሓዊ ለይቶ ብለይቲ ተብለጭልጭ። መሓዙታ እውን ካብኣ ዝፍለያ ኣይነበራን። ዓርኪ ሰባር ነቓዕ እንተኾይኑ መሓዛ ሰባር እውን እምበረ መጠን ሃህታ ዘለዎ ጨዳዳት እዩ ዝፈጥር። መሓዙት ሜላት ናይ ዝኣብነት ነበራ። ራእ ዝስሓዎ ኣካይደአን ንመጻእኸ መባል ኣይሰማማዓሉን። ምስ ሓደ ወዲ ቖይምካ ንንውሕ ዝበለ እዋን ምዛር ካብቲ ዘጽልአን እዩ። ረብሓ ዝረኽባሉ ሰብ ቀዳማይ ምርጭአን እዩ። ካብኡ ተረፈ ከም ናተን ኬፋት ምስ ዝፈልጥ ሰብ ዓለመ ይርያ። ጸማም ሓደ ደርፉ ዓለም ንዕአን ሓደ መገዲ ጥራዩ ዘለዋ ዕንደራን ሓንቲ መሓዘን ግን ካብ ሓዲድ መርገጽን ብፍታዋ ኣልጊሳላ። ካብ ህይወተን ወፃኢ ካልእ ዝጸበቐ ምርጫ ከም ዘሎ ኣሚና ነፍሳ ኣሚና ክትምህረን ተበጊሳ። ኣድያም እዚ ፍቱን መድሃኒት ቅሳነት ኣብ ፋርማሲ ውሽጠን ከም ዝሽየጥ ኪኖ ብሕሾኽታ ዓዊላ
ኣውኪኣትለን ንሰን ግን ሓንጊደን ልቢ ጎበዝ ኣብ ደረቱ እንተኾይኑ ንዕአን ግን እንተላይ ኣብ እጋረን ኮይኑ ሓላሊቑ ናብ ሕማቕ መኣዝን ዘማእዝነን ሰልሚ ነበረ። ሜሊ ሽኮር ቬሎ ክንመርጽ ምስ ማሓዛኽን ሰንበት ከውጻክን የንዲዱ ኣዝቢ ዘሎ በዓል እንዳና ንሕና ግን ቅድሚኡ ሪና ክንጸንሕ ኢለ እየ ከተካይድኒ ዝድውለልክ ዘለኹ። ማሓዛ እያ ኣብ መስመር ቴሌፎና ነይራ ኣድያም ናይ ምንዝርና ህይወታ ብሰናይ ተማእዚኑ ምስ ቅዱስ ህይወት ጎፍ ንጎፍ ካብ እትራኸብ ልዕሊ 8 ሰሙናት ኣሕሊፋ ትኸውን እያ። ዝሓለፈ ሓሊፉ ኢላ ኣካይድኣ ምቕያራ ቀዳዊኣ ኮይኑ ንመልክዓ ብሂጉ ኣበራት ቀደማ ከይጸብጸበ ዝቐረባ ጎበዝ ንመርዓ ወዲኢላ ቆራስ ስጉምታ 4-5 ተጻወተ ንማሓዙታ ብምእማን ኣካይደን ክቕይራ ብዙሕ ምዒዳተን ውሑዳ ስዒበና ውይ ኣደይ ማዓዲት ዝበዝሓ ኸኣ ኣባ ጨናላ ሓንቲ ካብኣተን ሜላት እያ። ንሳ ዝበዝሐ ሸፈናኣ ኣብ ቅን እምበር ኣብ ለውጢ ኣይነበረን። መተዓናድርታ ዝነበረት ማሓዛኣ ህይወታ ተለዊጡ ኣካይድኣ ክውርፅፅ ክትሪኦ ክወሓጠላ ኣይከኣለን። ቅንኢ ኣብ ሙሉእ ኣካላታ ተሰሪቱ ከም ሕማም ዓበቕ ጸልዓላዕታ ፈጢሩላ። ኣድያም ማሓዛኣ ቅድሚ 2 ወርሒ መርመራ HIV ጌራ ናፃ ኣብ ምውፃእ ዝገበረትለን ግብጃ ዝተሰምዓ ቅንኢ ንሳ ባዕላ ትፈልጦ። ኣብቲ ናይ ህይወተይ እቲ ዝዓበየ ድግስ ኢላ ዘዳለወትለን እንግዶት ቀንዲ ማሓዛ ኮይና ትሳተፍ ዳ እምበር ኪኖ ፍቕዲ ተዓደምቲ ምውሳኻ ዝፈጠረላ ሓጎስ ኣይነበረን፣ ትገብሮ ኣይነበራን። ቅንኢ ብዝተባሃለ ቫይረስ ተለኺፋ ኩሉን ውሽጢ ሓቢኣ ብውሽጢ ትሳቐ ነይራ። ኣብ መስመር ዝነበረት ደዋሊት መልሲ ከም እትጽበ ርጉጽ ነበረ። ህዋ ሜላት ስራሕ የብላን ኢሎም ኸድዮም ፈቐዶ እንዳቬሎ ኮለን ዘባሃለ ክድኣ ክትብላ ሓሲባ እዘን ቃላት ንስዕረት ውሽጣ ዘቀላልዓ ስለ ዝነበራ ግን ክትጥቀመለን ኣይመረጸትን። ስለዚ ካብኡ ሓሊፋ መህደሚ ዝኾንዋ ቃላት ክትኣላልም ጀመረት። እውይ ስራሕ ጽዕቕን ኣሎ በጃኺ ቅጭ ዝመጻ መሰለት። እዋ ካብ ሰዓብ ስራሕ ኣሎ መን ፈልጥካ መርዓይ ቀዳዊ ኸይኹም ሜላት ሓፍተይ ንዋዛኣ መሰነይታ ዝኾነ ሃሳስ ክምስታ ፈነወት። ህዋ ኣሰውዒል ክባ ተዛረበ ሓፍትና ሜላት ዝምርዓዋ ሰብኣይ ሲና ኢሎም ኸድዮም ዋ ውይ ተገርጫ መለሰት። መትፍእ ሲኢኑ ዝነበረ ሕርቕርቖታ ሽዑ ዕድል ረኺቡ ቦሻሕሻሕ ክብል ጀመረ። እውይ ኣትኸም ይኮነን መርዓዳ ኣሽንኳይዶን ስኽት ጽብቕቲ ሕፃባት ስተስ ዋ ንሕና እኮ ነፍጽሞ ዘለና መልክዕኸ ክትጥቀመሉ ዘይምኽኣልክ ግን የጉሄን ኣሎ። ጸደፍደፍ ይኣክል መገድና ነመዓራረኽ ብለክ ድማ ጉበይ ይመስለኒ። መልሲ ማሓዛኣ ክትሰምዕ ንቑሩብ ካልኢታት ድምፃ እህጠመት። ዋይ ኣይ ካብ ኣንጻር ቴሌፎን ናይ ባጫ ዘሰነዮ ሰሓቒ ተፈኒው። ህዋ ኣቲ ህዋ ናይ እንዳ መስብ ከዳ እዩ ዝኸ ከምዛ ዘይፈልጠክስ ንዓይ ቀሸኽት ኮንለይ ተሓስብለኺ ህውይ ሜላት ብኡቢላ ታሃንቅን ከተውፅእ ዝተላዕለት ትመስል። እዋ እንታይ ደኣ እሞ ቐልጢፍክ ተሓርቂ ኣነስ ተዛረብኩኸ ስለ ዘይተሓስቢ ዘይኮነስ
ኣብቲ ርእሲ ልቦና ኸይጉብኦ ዝመስለን ተዛሪበ ዋ ከሰብሃለትላ ንዝመለቆታ ዘረባ ከተማዓራሪ ተጓየት ኣድልየንን ዩቲ ዝምዕደን ሰብ ከም ዘይፈቱምሽ ደጋጊመ ነጊረክ እየ ብዝኾነ እንተ ጥዕሙኒ ድሕፍቅ ሰዓት መልእኽቲ ገብረልክ እየ ምስትንሂራ ዝመለሰቶ ኣብ ትዕዝብቲ መሓዝኣ ኸይትኣቱ ስክፍታ ነይርዋ ቅንኣ ብመሓዝኣ እንተደኣ ተፈሊጡ ክትንጽላ ተኽእሎታት ኣሎ ካብ መሓዝኣ ትረኽቦ ዝነበረት ረብሓታት ክሱንያ ዝበዝሕ ግዜ ንለይታዊ ትልሂት ኢላ ክትወፅእ እንከላ ክዳውንቲ ባዕለያ ትህባ ካብ ገዛ ከተምጽእ ኣይትጸልእን ኣሕዋታ ግን ከሸክርዋ እዮም ስለዚ ነዚ ረብሓታታ ከይትስእኖ ጠለባታ ከተማልእ ኣለዋ ከይፈተወት ድማ ሓሳብ መሓዝኣ ከም ዝተሰማምዓትሉ መልእኽቲ ጸሓፈትላ